ጎይታ ኣመስጊንና ኣብ ቃል ኣምላኽ ክንከይድ ኢና ማለት እዩ። ኣብ መልእኽቲ ያዕቆብ ቅድሚ ምንባብና እታ ብቐዳማይ ኣብኣ በፂሕናያ ዘለና ካብኣ ክንቅፅል ኢና። መፅሓፍ ቅዱስና ግን እቲ ኣዋጅ ሕጂ ተኣኪብና ስለ ዘለና ክንእውጅ ኢና፣ ኣዋጅና ክንቅፅል ኢና። ኣዝያ ተገርም መልእኽቲ እናኾነት እያ ኸይዳ እዛ ኣዋጅና። ኣብ ኩሉ ኣብ ዝኸድክዎ እዛ ኣዋጅኩም ብጣዕሚ ሓያል ኣዋጅ እዮም ዝብሉና ማለት እዩ። ኣእዳውና ንላዕሊ ግብር ኣቢልና መፅሓፍ ቅዱስና ኣልዒልና፣ እዚ መፅሓፍ ቅዱስ እዚ ናተይ እዩ፣ እቲ ኣብኡ ተፃሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ክብሪ ንኣምላኽ ይኹን። ኣብ መልእኽቲ ያዕቆብ ምዕራፍ 1 ካብ ጥቕሲ 21 ጀሚረ ከንብቦ እየ፣ ኩላህና ብሓንሳእ ከነንብብ ኢና። 21 ከምዚ ይብል፣ ስለዚ ንርኽሰት ዘበለን ብዝሒ ክፍኣትን ኣርሕቑ፣ ነቲ ንነፍስኹም ከድሕና ዝከኣሎ ትኹል ቃል እውን ብገርህነት ተቐበልዎ። ገበርቲ ቃል ኩኑ፣ ርእስኹም እናጸበርኩም ሰማዕቲ ጥራይ ኣይትኹኑ። ሓደ እኳ ሰማዒ ቃል ኮይኑ ገባሪ እንተዘይኮነ፣ ንሱ ነቲ ንገጽ ፍጥረቱ ብመስትያት ዝርኢ ሰብኣይ እዩ ዝመስል። ነፍሱ ይርኢ እሞ ይኸይድ፣ ብኡ ብኡ እውን ከመይ ምዃኑ ይርስዖ። እቲ ኣብቲ ምሉእ ሕጊ፣ ንሱ ድማ ሕጊ ሓርነት፣ ኣጸቢቑ ዝጥምትን ዝጸንዕን ግብሪ ዝገብር እምበር ዘይርስዕ ሰማዒ ግና፣ እዚ ብግብሩ ብፁዕ ክኸውን እዩ። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ንደልየካ ኣለና፣ ኣይትሕደገና። ብዘይ ብኣኻ ምንም ነገር ክንገብርን ከነስልጥን ኣይንኽእልን ኢና እሞ፣ ብህላውነትካ ማእከልና ተረኺብካ ብመንፈስ ቅዱስ ክትዛረበና ብስም ኢየሱስ ክርስቶስ ንጽሊ ኣሎና። ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም። ሰላም ደቅኺ ኸዓ ዓቢ ክኸውን እዩ። ጽሑፍ እዩ እሞ፣ እግዚኣብሔር ንስኻ መሃረና፣ ንልብና ኣስምዓዮ፣ ዘይንርስዖ ኮይኑ ኣብ ውሽጥና ክሰጥም ቃልካ ብስም ኢየሱስ ክርስቶስ ንጽሊ ኣሎና። ካብ ኣፍካ ዝኾነ ቃልካ ንደሊ ኣለና፣ ካባኻ ዝኾነ ቃል ንደሊ ኣለና እሞ፣ እግዚኣብሔር ነፍሲ ወከፍና መሃረና። እዛ ግዜ እዚኣ ናትካ እያ፣ እዚ ህዝቢ እዚ ናትካ እዩ፣ እዚ ቦታ እዚ ናትካ እዩ። ካብ ኩሉ ንስኻ ትሓልየሉ ኢኻ እሞ እግዚኣብሔር፣ ሕጂ ድማ እግዚኣብሔር ዝፍውስ ቃል፣ ዝፈትሕ ቃል፣ ዝጸናንዕ ቃል፣ ዘውርስ ዘደይብ ቃል ክትበና ብስም የሱስ ንጽሊ። ኩሉ ክብሪ ንኣኻ፣ ስለ ዝሰማዕካና ተመስገን። ኣሜን። ኣብ ዘዘለናዮ ኮፍ ክንብል ኢና። እዚ ሒዝናዮ ዘሎና ክፍሊ ብዛዕባ ቃል እግዚኣብሔር እዩ ዝዛረብ ኢልና ደጋጊምና ርኢናዮ ኣለና። ተግባራዊ ትምህርቲ እዩ ዝምህረና። ኣመንቲ ምስ ቃል ኣምላኽ ዘሎና ርክብ እዩ ዝነግረና ዘሎ። ንቃል ኣምላኽ ዘሎና ነገር፣ እቲ ኩነታትና ኣብ ምስማዕ ይኹን፣ ኣብ ምዝራብ ይኹን፣ ኣብ ምንባር ይኹን፣ ምስቲ ቃል ኣምላኽ ዘሎና ርክብ ከመይ ክኸውን ከም ዘለዎ እዩ እዚ ክፍሊ እዚ ዝምዕደና ማለት እዩ። ኣብ ዝሓለፈ እተን ትእዛዛት ሓደ ብሓደ፣ ንምስማዕ ቅልጡፋት ኩኑ፣ ንምዝራብ ደንጎይቲ ኩኑ፣ ንኹራ ደንጎይቲ ኩኑ፣ ርኽሰት ዘበለን ብዝሒ ክፍኣትን ካባኻትኩም ኣርሕቑ። ሕጂ ድማ ንሪኦ ገበርቲ ቃል ኩኑ ዝብል ኢና ክንርኢ ማለት እዩ። ኣብ ጥቕሲ 21 እታ ምቃል ጥቕሲ፣ እታ ምቃል ክፍሊ ናይታ ጥቕሲ ርኢናያ፣ እታ ድሕሪኣ ዘላ ምቃል ኣይረኣናያን። ቅድሚ እቲ ገበርቲ ቃል ኩኑ ዝብል ትእዛዝ ምኻድና፣ እታ ድሕሪኣ ዘላ ንርኽሰት ዘበለን ብዝሒ ክፍኣትን ኣርሕቑ ምስ በለ፣ ድሕሪኡ ዝበላ ነቲ ንነፍስኹም ከድሕና ዝከኣሎ ትኹል ቃል እውን ብገርህነት ተቐበልዎ ትብል ኣይረኣናያን። ንዓኣ ርእይ ኣቢልና ድሕሪኡ ኣብ ገበርቲ ቃል ኩኑ ዝብል ክንከይድ ኢና። እዛ ጥቕሲ እዚኣ ነቲ ንነፍስኹም ከድሕና ዝከኣሎ ትኹል ቃል እውን ብገርህነት ተቐበልዎ ትብል ጥቕሲ ብሰለስተ ሓረግ ዝቖመት ጥቕሲ እያ። እተን ሰለስተ ሓረጋት ዘለዋ ድማ እታ ቀዳመይቲ ነቲ ንነፍስኹም ከድሕና ዝከኣሎ ኢሉና ኣሎ። እቲ ካልኣይ ከዓ ትኹል ቃል ኢልዎ ኣሎ። እቲ ሳልሳይ ከዓ ብገርህነት ተቐበልዎ ኢሉ ብሰለስተ ሓረግ ገይሩ ዘቆማ ጥቕሲ ምዃና ነስተውዕል። ኣብዚ ቃል እዚ ሃዋርያ ያዕቆብ እቲ ሓቀኛ ኣማኒ ንቓል ኣምላኽ ብኸመይ እዩ ክቕበሎ ዘለዎ ዝብል ሕቶ እዩ ዝምልስ ዘሎ። ኣማኒ ነቲ ሕዋስ ዘይብሉ መንፈሳዊ ጸባ ማለት ቃል ኣምላኽ ብገርህነት ክቕበሎ እዩ ኣብዚ ዝምዕድ። ብገርህነት። እቲ ገርህነት ዝብል ቃል እንታይ ይብል ከም ዘሎ ክንፈልጦ ይግብኣና እዩ ማለት እዩ። ገርህታት ኩኑ ዝብል ቃል ኣምላኽ ኣለና ኣይኮነን? ሕጂ ብዚ ያዕቆብ ዝዛረበሎ ዘሎ ገርህነት፣ ግርህነት ግና እንታይ ከም ዝኾነ ክንሪኦ ከለና ኣብቲ በኹሪ ጽሑፍ በቲ ናይ ግሪክ ፕሮኣተስ ዝብል ቃል እዩ፣ ካብኡ እዩ ተተርጊሙ እቲ ገርህነት ዝብል። ፕሮኣተስ ዝብል ቃል ቃል ንቓል ክትርጎም ከሎ ድማ ብትሕትና፣ ብዓቕሊ፣ ብብዙሕ ኣኽብሮት ነቲ ቃል ኣምላኽ ስምዕዎ ዝብል መልእኽቲ ዝሓዘ እዩ። ኣብቲ ናይ እንግሊዝኛ with humility, meekness or gentleness ዝብል ትርጉም ኣለዎ እቲ ገርህነት ዝብል ወይ ዓቕሊ ዝብል ቃል እዩ ዝትርጎም። እዛ ቃል እዚኣ ኣብ ወንጌል ማቴዎስ ምዕራፍ 5 ጥቕሲ 5 ንረኽባ። ዓቃላት ንምድሪ ክወርስዋ እዮም እሞ ብፁዓን እዮም። እታ ዓቃላት ትብልን እዛ ያዕቆብ ተጠቒሙላ ዘሎ ገርህነት ትብልን ሓንቲ ቃል እየን። ስለዚ ብዓቕሊ፣ ብትዕግስቲ፣ ብትሕትና ክቕበልዎ ከም ዘለዎም ነቲ ቃል ኣምላኽ እዩ ዝዛረብ። እዚ ገርህነት ዝብል ወይ ትሕትና ወይ ዓቕሊ ተተርጊሙ ዘሎ ቃል ኣመንቲ ንቓል ኣምላኽ ክሰምዕዎ ከለዉ ብዘይተሃላለኽ ልቢ ወይ ክመሃር ብዝተዳለወ ልቢ ክሰምዕዎ ከም ዘለዎም ዝምዕድ ቃል እዩ። ብኻልእ ኣባህላ ርእሶም መኒኖም ንኹሉ ዝጠብቆምን ዝሕዞምን ሓጢኣት ቀንጢጦም ኣርሒቖም ኣምላኽ ይዛረብ ከም ዘሎ ብልቦም ቆጺሮም ብትሕትና ነቲ ቃል ኣምላኽ ከይተሃላለኽዎ ክቕበልዎ ከም ዘለዎም ዝምዕድ ቃል ከም ዝኾነ ነቕልበሉ። ከምቲ ማርያም መግደላዊት ኣብ እግሪ ጎይታ ኮፍ ኢላ ትሰምዕ ዝነበረት ብግሩህ ሓሳብ፣ ብዓቕሊ፣ ብዘይተሃላለኽ ልቢ፣ መዓስ እዩ ጎይታ ኣፉ ዝኸፍት እናበለት ትሰምዕ ከም ዝነበረት፣ ንኹሉ እቲ ከባቢኣ ጥንጥን ኣቢላ ጎይታ ኣሎ፣ ይዛረብ ኣሎ ኢላ ብኣኽብሮት ትሰምዖ ከም ዝነበረት፣ እታ ብገርህነት ትብል ብኸምኡ ዓይነት መልክዕ ነቲ ቃል ኣምላኽ ክንሰምዖ ከለናስ ብዓቕሊ፣ ክንሰምዖ ከለናስ ብትሕትና፣ ክንሰምዖ ከለናስ ብፍርሃት፣ ክንሰምዖ ከለናስ ብድልየት፣ ብዘይተሃላለኽ ልቢ ክንቅበሎ እናበልና ብናፍቖት ክንሰምዖ ከም ዘሎና ዝሕብር እዩ። ኣብቲ ናይ ማርያም ክዛረብ ከሎ ንሳ ኸዓ ማርታ ካልእ ነገራት ክትሓስብን እቲ ከባቢኣ ዘሎ ከናውፃን ካልእ ነገር ክኸውን ከሎስ፣ ማርያም ግና መዓስ እዩ ኣፉ ዝኸፍት እሞ ዝሰምዖ ኢላ ብሃረርታ ንሳ ኸዓ ዘረብኡ ክትሰምዕ ኣብ ጥቓ እግሩ፣ እግሪ የሱስ ተቐሚጣ፣ ነፍሳ መኒና፣ ካልእ ስርሓ ገዲፋ፣ ዝጠብቃ ዝነበረ ኣርሒቓ፣ ኩሉ ነገራት ቅንጥጥ ኣቢላስ ኮፍ ኢላ መዓስ እዩ ዝዛረብ ኢላ ብጽምኢ ትሰምዖ ከም ዝነበረት እቲ ቃል ኣምላኽ ይነግረና። ኣመንቲ ብኸምዚ ዓይነት ባህሪ ብገርህነት ነቲ ቃል ኣምላኽ ክሰምዕዎን ክቕበልዎን ከለዉ እዩ ኣብ ህይወቶም ፍልልይ ወይ ለውጢ ዘምጽእ። ዝመሃር ልቢ ሒዞም ብገርህነት ወይ ከዓ ብትሕትና ወይ ብዘይምትህልላኽ ንቓል ኣምላኽ ዝቕበልዎ ኣመንቲ ብፍልጠትን ብእምነትን ብመንፈስን እናወሰኹ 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 እዮም ዝኸዱ። እዮም ዝኸዱ። ብኣንጻሩ ድማ እቶም ብዝተሃላለኽ ልቢ ወይ ከዓ ብትዕቢት ወይ ከዓ ብጥርጣረ ነቲ ቃል ኣምላኽ ዝሰምዕዎ ሰባት ግና ናብ ዕረፍቲ ኣምላኽ ኣይኣትዉን እዮም። ደቂ እስራኤል ካብ ግብፂ ወፂኦም ኣብ በረኻ ኮለል ዝበሉ እሞ ናብ ዕረፍቲ ኣምላኽ ከይኣተዉ ክተርፉ ዝገበሮም ነቲ ዝዛረቦም ዝነበረ ቃል ብገርህነት ስለ ዘይተቐበልዎ ከም ዝኾነ ነቕልበሉ። ነቲ ዝዛረቦም ዝነበረ መንፈስ ቅዱስ ተጻሪሮሞ፣ ነቲ ቃል ኣምላኽ ተሃላሊኾሞ፣ በዚ ምኽንያት ድማ ኣብ በረኻ ተወዲኦም። ቃል ኣምላኽ ክነግረና ከሎ ዳሕራይ ብመንፈስ ክዝምር ከሎ ዳዊት ብዛዕባ ደቂ እስራኤል ኣብ መዝሙር ዳዊት 95 ንሱ ኣምላኽና እዩ፣ ንሕና ድማ ህዝቡን መጓሲኡን ኢዱ እትኽብክበና ኣባጊዑን ኢና እሞ ሎሚ ድምፁ እንተሰማዕኩም ከም ኣብ መሪባ ከምቲ ብመዓልቲ ማሳ ኣብ በረኻ ኣቦታትኩም ክፍትኑኒ ክዕዘቡኒ ከለዉ ግብረይ ዝረኣዩ ኮይንኩም ልብኹም ኣይተትርሩ፣ ልብኹም ተሃላላኺ ኣይትግበርዎ። በቲ ወለዶ እቲ 40 ዓመት ተመነወኒ መገደይ ዘይፈልጡ ብልቦም ተጋገዩ ህዝቢ እዮም በልኩ። ስለዚ ኣብ ዕረፍተይ ኣይከኣትዉን እዮም ኢለ ብኹራይ መሓልኩ ይብል እግዚኣብሔር። ተሃላላኺ ልቢ ስለ ዝነበሮም፣ ትዕቢተኛ ልቢ ስለ ዝነበሮም፣ ግርህነት ኣብ ልቦም ስለ ዘይነበረ፣ ትሑት ልቢ ስለ ዘይነበሮም፣ ዓቕሊ ዘለዎ ልቢ ስለ ዘይነበሮም፣ ክሰምዕዎ ብፍርሃት ኣምላኽ ዝዛረቦም ብናፍቖት ክሰምዕዎ ድልየት ስለ ዘይነበሮም ኣብ በረኻ ተወዲኦም። ስለዚ ንሕና ኣመንቲ ከምዚ ሃዋርያ ያዕቆብ ዝምዕዶ ዘሎ ብገርህነት፣ ብንጹህ ልቢ፣ ብዕዙዝ ኣኽብሮት፣ ብዓቕሊ ኢና ነቲ ቃል ኣምላኽ ክንሰምዖ ዝግብኣና። ስለዚ ብገርህነት ነቲ ንነፍስኹም ከድሕና ዝከኣሎ ትኹል ቃል ብገርህነት ተቐበልዎ ኢሉ ክምዕዶም ከሎ ኣዝዩ ዘደንቕ እቲ ገርህነት ዝብል ዓቢ ትርጉም ከም ዘለዎ ንሓዞ። ገርህነትና ይነጥፍእ። ገርህነትና ክጠፍእ ከሎ ንቓል ኣምላኽ ብፍላይ ንኻልእ ድላይና ይጥፋእ እቲ ገርህነትና ድሓን ዘገድስ ኣይኮነን። ንቓል ኣምላኽ ዘሎና ገርህነት ክጠፍእ ከሎ ግን ሓደገኛ እዩ። ንቓል ኣምላኽ ዝነበረና ኣረኣእያ ክልወጥ ከሎ፣ ንቓል ኣምላኽ ዝነበረና ኣኽብሮት፣ ንቓል ኣምላኽ ዝነበረና ኣረኣእያ ክልወጥ ከሎ ሓደገኛ እዩ። ስለዚ ገርህነትና ይነጥፍእ። ብግርህነት ንቓል ኣምላኽ ክንሰምዖን ክንቅበሎን ይግባእ። እቲ ካልኣይ ኣብዚ ክፍሊ እዚ እቲ ካልኣይ ሓረግ ትኹል ቃል ዝብል እዩ። እቲ ትኹል ቃል ዝብል ቃል ካብቲ ኢምፎቶስ ዝብል ናይ ግሪክ ቃል ዝተተርጎመ እዩ። እዚ ድማ እቲ ኢምፎቶስ ዝብል ወይ ትኹል ዝብል ቃል ንእተዘርአ ዘርኢ፣ ንኣብ ምድሪ ዝወደቐ ዘርኢ እዩ ዘመልክት። ሕጂ ትኹል ቃል ክንብል ከለና ብዙሕ ግዜ እንታይ ኮይኑ እዩ ዝስምዓና? ዘይነቃነቕ ቃል፣ ተሪር ቃል። ኣብዚ ቃል ኣምላኽ ያዕቆብ ትኹል ቃል ክብል ከሎ ግን ተሪር ቃል፣ ዘይነቃነቕ። ብሓቂ ቃል እግዚኣብሔር ወኣምላኽ ቃልካ ኣብ ሰማያት እንታይ ኮይኑ ኣሎ? ጸኒዑ ኣሎ። ናይ እግዚኣብሔር ቃል ኣይልወጥን እዩ፣ ጽኑዕ ቃል እዩ፣ መልህቕ እዩ፣ ነቕ ዘይብል ዘይለዋወጥ ተሪር እዩ። ኣብዚ ዓውደ ንባብ ዝመጺእና ክንሪኦ ከለና ትኹል ቃል ዝብል ግን ብዛዕባ ትረት ናይቲ ቃል፣ ሓይሊ ናይቲ ቃል ኣይኮነን ዝዛረብ። እንታይ ደኣ ተዘርአ፣ ኢምፕላንትድ ዝኾነ፣ ኣብ ምድሪ ዝወደቐ፣ ኣብ ልቢ ዝወደቐ ቃል እዩ ዝዛረብ። ነቲ ኣብ ልቢ ዝወደቐ ቃል እዩ ብግርህነት ተቐበልዎ፣ ነቲ ኣብ ልብኹም እተተኽለ ቃል። ስለዚ ኢምፕላንት ዝብል፣ እቲ ተዘርአ ዝብል ኢምፕላንት ዝብል ናይ እንግሊዝኛ ትርጉም ዝሓዘ እዩ። ስለዚ እቲ ትኹል ቃል ዝብል ሓረግ ነቲ ኣብ ልቢ ኣመንቲ ዝወደቐ ቃል እዩ ዘመልክት። እቲ ቃል ሓቂ ኣብ ልቢ እቶም ሰማዕቲ ተዘሪኡ ሱር ምእንቲ ክሰድድ፣ ኣብ ፍረ ምእንቲ ክበጽሕ ብገርህነት ክቕበልዎ እዩ ዝምዕድ። ኣብ ወንጌል ማቴዎስ ነዚ ቃል እዚ ተጠቒሙሉ ኣሎ። ምዕራፍ 13 ጥቕሲ 8 ጎይታናን መድሓኒናን የሱስ ክርስቶስ ብዛዕባ ዘረኣይ ክዛረብ ከሎ፣ ዘረኣይ ክዘርእ እንታይ ገበረ? ወፈረ እሞ ነቲ ዘርኢ እንታይ ገበሮ? ዘርኦ ይብል። ክዘርኦ ከሎ፣ ሕጂ እዛ ትኹል ቃል ትብል ዘላ መልእኽቲ ግን ነታ ራብዐይቲ ልቢ፣ ነታ ልሙዕ ልቢ ዘለዋ ጥዑይ መሬት ዝኾነት እትፈሪ፣ ኣብ ከምኡ ከም ዝወደቐ እተመልክት ቃል እያ። ኣብቲ ቃል ክንርኢ ከለና ገሊኡ ኣብ ጽቡቕ ምድሪ ወደቐ። እታ ትኾል ቃል ትብል ኣብ ጽቡቕ ምድሪ ወደቐ ዝብል ትርጉም እያ ሒዛ ዘላ። ስለዚ ሃዋርያ ያዕቆብ እቶም ሰማዕቲ ነቲ ኣቐዲሞም ቅድም ክድሕኑ ከለዉ ዝሰምዕዎ ቃል ሓቂ እሞ ንምድሓኖምን ከም ብሓድሽ ንምላዶምን ዝጠቐመ ቃል፣ ቃል ሓቂ ኣብ ጥቕሲ 18 በኹሪ ፍጥረቱ ምእንቲ ክንከውን ኢሉ እዩ ከም ፍቓዱ ብቓል ሓቂ ዝወለደና ዝብል። እቲ ዝወለዶም ቃል፣ እቲ ቃል ሓቂ ሕጂ ድማ ብቐጻልነት ጸኒዖም ብገርህነት ነቲ ቃል ክሰምዕዎን ክእዘዝዎን እዩ ዝምዕድ ዘሎ። ቅድም ኣብ 18 ወሊድዎም፣ ሕጂ ግና ኣብ 21 ግን ንነፍሶም እዩ ዘድሕን። ወልዶም ዘይኮነስ ነፍሶም የድሕና እዩ ዝብለና ዘሎ። ነቲ ነፍሶም ከድሕኖ ድማ እቲ ቃል እንታይ ክገብርዎ ኣለዎ? ነቲ ትኹል ቃል ብገርህነት ክቕበልዎ ከም ዘለዎም እዩ ዝምዕድ። ሕጂ ቃል ኣምላኽ ከምታ ክትድሕን ከለኻ ሰሚዕካዮ ኣሚንካዮ ዘድሓነካ፣ ከም ብሓድሽ ዝወለደካ፣ ብድሕሪኡ ኸዓ ብቐጻልነት ብዘይምቁራጽ ጸኒዕካ ነቲ ቃል ኣምላኽ ክትሰምዖ፣ ለይትን መዓልትን ብግዚኡን ብዘይ ግዚኡን ነቲ ቃል ኣምላኽ ክትሰምዖ እዩ ዝእዝዝ ዘሎ። እቲ ናይ መወዳእታ ሓረግ ኣብዚ ንሪኦ እቲ ሳልሳይ ማለት እዩ፣ ኣብ ጥቕሲ 21 ዘሎ፣ ነቲ ንነፍስኹም ከድሕና ዝከኣሎ ኢሉ ኣሎ። እቲ ትኹል ቃል እንታይ ይገብር ይብለና ኣሎ? ንነፍሲ ከድሕና ዝኽእል ክእለት፣ ድኖሞስ ዝኾነ ሓይሊ ዘለዎ ኮይኑ እንታይ ይገብር? ከምቲ ንመንፈስ ዝወለዶ ንነፍሲ ኸዓ እቲ ቃል ኣምላኽ እናተሰምዐ ንነፍሲ ኸዓ የድሕኖ ይብለና። እዚ ድማ ስራሕ እቲ ኣብ ልቢ ሰማዕቲ ዝወደቐ፣ ኣብ ልቢ ሰማዕቲ ዝተዘርአ ቃል ሓቂ እንታይ ከም ዝኾነ ዝእምት ሓረግ ከም ዝኾነ ነቕልበሉ። ቃል ኣምላኽ ኣብ ህይወት ኣመንቲ ምድሓን ነፍሲ ከም ዝገብር እዩ ዘገንዝበና ዘሎ። እዚ ማለት ከዓ ኣምላኽ ኣብ ህይወት ኣመንቲ፣ ቃል ኣምላኽ ኣብ ህይወት ኣመንቲ ኣትዩ ግብሪ ምቕዳስን ግብሪ ምጽራይን ከም ዝገብር እዩ ዝነግረና ዘሎ። ቃል ኣምላኽ ከምቲ ቦኽሪ ፍጥረት መታን ክንከውንን ከም ብሓድሽ ኣብ መንግስቲ ኣምላኽ ክንውለድን ዝገበረና፣ ኣብ ቀዳማይ ጴጥሮስ ቀዳማይ ምዕራፍ ጥቕሲ 22 ብህያውን ንዘለኣለም ብዝነብር ካብ ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋእ ዘርኢ ኣይኮንኩምን ከም ብሓድሽ እተወለድኩም፣ ንምውላድና ዝጠቐመ ቃል ሓቂ። ድሕሪ ምድሓንና ኸዓ ብቐጻሊ ክንሰምዖ ከለና ንነፍስና የድሕና። ኣሜን ዶ ክሰምዕ? ንነፍሲ የድሕና ኢልዎ ዘሎ ሳንክቲፋይ ይገብራ፣ ንነፍሲ ይቕድሳ፣ ንነፍሲ ሓጺቡ የጽርያ፣ ንነፍሲ ካብ ዕያግን ርኽሰትን ይፈልያ፣ ንነፍሲ ካብቲ ምስ ኣምላኽ ዝጻረር ፍልጠት የናግፋ እዩ ቃል እግዚኣብሔር። ኣብ መጽሓፍ ቅዱስ ንቃል ኣምላኽ ከም ዝሓጽብ ማይ፣ ከም ዘጽሪ ሓዊ፣ ንኸውሒ ሓሸምሸም ከም ዘብል ሞዶሻ፣ ከም ዝቖርጽ ሰይፊ ገይሩ መሲልዎ ኣሎ። ቃል ሓቂ፣ ቃል ኣምላኽ ንመንፈስ ሰብ ናብ ምድሓን ህይወት ከም ዝመልሳ፣ ንነፍሲ ሰብ ድማ የጽርያን ይቕድሳን እዩ። ስለዚ ከምዚ ሃዋርያ ያዕቆብ ዝብሎ ዘሎ፣ ነቲ ንነፍስኹም ከድሕና ዝከኣሎ ኣብ ልብኹም እተዘርአ ህያው ቃል ኣምላኽ ብገርህነት ተቐበልዎ እዩ ዝብል ዘሎ። ቃል ኣምላኽ ይከኣሎ እዩ። ነንብቦ ዘለና ቃል ኣምላኽ ይከኣሎ እዩ። ይከኣሎ ክበሃል ከሎ ከምዚ እዞም ኤርትራውያን ይከኣሎ ዝበሃል ንፈልጥ ኢና፣ ጽቡቕ ጌርና ማለት እዩ። ይከኣሎ ይጎድሎ እዩ እቲ ናይ ምድሪ። ይከኣሎ ይጎድሎ፣ ይከኣሎ ይወድቕ፣ ይከኣሎ ይድርበ፣ ይከኣሎ ይጓሓፍ። ይከኣሎ ቃል ኣምላኽ ግን ንዘለኣለም ይከኣሎ እዩ። ንዘለኣለም ሓይሊ ዘለዎ እዩ። ንዘለኣለም ክቕድስ ዝኽእል፣ ንዘለኣለም ክልውጥ ዝኽእል፣ ዘይደክም እዩ ቃል ኣምላኽ። ንሰማይን ንምድርን ደው ኣቢልዎ ዘሎ ቃል ኣምላኽ እዩ። ብቃል ኣምላኽ እዩ ሰማይን ምድርን ደው ኢሉ ዘሎ። እቲ ሓንሳእ ካብ እግዚኣብሔር ካብ ኣፉ ዝወፀ ብርሃን ይኹን፣ ምድሪ ተፈጠሪ፣ ሰማይ ይኹን ኢሉ ሓንሳእ ዝተዛረቦ ናይ እግዚኣብሔር ቃል ንዘለኣለም ኣይደኸመን ኣሎ። ሽሓት ዓመታት ሓሊፉ እቲ ቃል ንኹሉ ዓቑርዎ፣ ጸይርዎን ብስርዓት ክኸይድ ይገብሮ ኣሎ። እቲ ቃሉ እንተስሒብዎ እንታይ እዩ ዝኸውን? ቃል ኣምላኽ ክነግረና ከሎ ቃሉ ምስ ሰሓበ መሬት ከም ስምዒ ክትመክኽ እያ፣ ሰማይ ከም ብራና ክጥቕለል እዩ። ኩሉ እቲ ተተጋጣጢሙ ዘሎ ኣቶምስ ፋሕፋሕ ክብልን ክመክኽን ከም ዝኾነ እዩ ቃል ኣምላኽ ዝነግረና። ፀሓይ ምስ መሬት ክትጋጮ እያ፣ ፕላኔት ንሓድሕዶም ድዋዕዋዕ ክብሉ እዮም። ኩሉ ስርዓት ዝበሃል ፋሕፋሕ ክብል እዩ፣ ኩሉ ከም ዘይነበረ ክኸውን እዩ። ሕጂ ግና እቲ ሓይሊ ቃል ኣምላኽ እዩ ኣብ ሰሰፈሩ ደው ኣቢልዎ ዘሎ። ስለዚ እዚ ቃል ኣምላኽ እዚ ድማ ሕጂ ይነግረና ኣሎ። ንመንፈስና ዘድሓነ ከም ብሓድሽ ዝወለደና ቃል ኣምላኽ ብቐጻሊ ክንሰምዖ ከለና ከዓ ከም ማይ ይሓጽብ እዩ፣ ከም ሰይፊ የጽሪ ይቆራርጽ እዩ ማለት እዩ። ከም ሞደሻ ይሕምሽሽ እዩ። ዝገብሮ ሓይሊ ኣለዎ፣ ይከኣሎ እዩ። ቃል ኣምላኽ ንነፍስና ከድሕና ይከኣሎ እዩ። ንነፍስና ክቕድሳ ይከኣሎ እዩ። ንነፍስና ካብ ርኽሰት ክፈልያ ይከኣሎ እዩ። ንነፍስና ካብ ናይ ዓለምን ኣብ ዓለም ዘሎን ፍትወትን ኩሉ ክፈልያ ቃል ኣምላኽ ይከኣሎ እዩ። ክብሪ ንኣምላኽ ይኹን። ነዚ ክገልጽ ከሎ ሓደ ግዜ ኢሳይያስ ኣብ ትንቢት ከምኡ ኢሉ ኣሎ። ሓይሊ ቃል ኣምላኽ ክገልጽ ከሎ ኣብ ምዕራፍ 55 ከምዚ ኢሉ፣ ዝናምን ውርጭን ካብ ሰማይ ከም ዝወርድ እሞ ንምድሪ ከየስተዮ፣ ከም ዘፍርን ከም ዘብቁልን ከዓ ከይገበሮ፣ ዘርኢ ንዘራኢ፣ ምግቢ ንተቐላቢ ድማ ከይሃበ ንድሕሪት ከም ዘይምለስ፣ እቲ ካብ ኣፈይ ዝወፅእ ቃለይ ከዓ ከምኡ ሓይሊ ኣለዎ፣ ክገብር ይኽእል እዩ። ካብ ኣፈይ ዝወፅእ ቃለይ ብኸምኡ ብኸንቱ ናባይ ኣይምለስን እዩ። ክኸይድ ኢሉ ቃል ኣምላኽ፣ ከምኡ ከዓ ክኸውን እዩ። ነቲ ኣነ ዝደልዮ ከስልጥ፣ ኣብቲ ኣነ ዝልእኮ ከይዱ ከዓ ከቕንዕ እዩ እምበር ብኸምኡ ናባይ ኣይምለስን እዩ። ይከኣሎ እዩ ቃል ኣምላኽ። ይኽእል እዩ፣ ክቕድሰካ ይኽእል እዩ። ብግርህነት ንተቐበልዎስ ይልውጦም። ብግርህነት ንዝተቐበልዎም ሲ ካብዛ ዓለም ይፈልዮም እዩ። ብግርህነት ንዝተቐበልዎስ ናብ ቅድስና የእትዎም እዩ ቃል ኣምላኽ። ቃል ኣምላኽ ክዛረብ ከሎ ጎይታናን መድሓኒናን የሱስ ክርስቶስ ኣብ ወንጌል ዮሃንስ ምዕራፍ 15 ጥቕሲ 3፣ ንስኻትኩም ከዓ ሳላቲ ዝነገርኩኹም ቃል ድሮ ንጹሃት ኢኹም። እቲ ቃለይ እቲ ዝነገርኩኹም ሓጺቡሲ ኣጽሪኩም እዩ፣ ንጹሃት ኢኹም። የንጽህ እዩ ቃል ኣምላኽ፣ የጽሪ እዩ ቃል ኣምላኽ፣ ይቕድስ እዩ ቃል ኣምላኽ፣ ይልውጥ እዩ ቃል ኣምላኽ። ቃል ኣምላኽ ኣባይ በጺሑ ይደክምን እዩ። ኣብ 21st century ቃል ኣምላኽ ኣይደክምን እዩ። ግርህነት ሰብ ስለ ዝጠፍአ ጥራይ እዩ። ኣብ ጉርሃት ቃል እግዚኣብሔር ሕጂ እውን ህያው ይሰርሕ እዩ ምስ ዓይኑ። ብግርህነት ነቲ ትኹል ቃል ተቐቢልኩሞ ስነ ነፍስኩም ከድሕና ይከኣሎ እዩ። ከኣሎ እዩ። ከኣሎ። ንነፍስና ከድሕና፣ ነፍስና እቲ ኣእምሮናን እቲ ሓሳብናን እቲ ስምዒትናን ዝሓዘት ነፍስና ይቕድሳ። ሓሳብና ይልውጦ፣ ስምዒትና ይልወጥ። ብናይ ምድሪ ምሕጓስ ገዲፍናስ ብናይ ሰማይ ንሕጎስ። ቃል ኣምላኽ ይልውጦ ነቲ ውሽጥና። ኢንዱር ንገብር፣ መከራ ክመጽእ ከሎሲ ኢንዱር ክንገብር፣ እቲ ነፍስና ምስ ተለወጠ ኢንዱር፣ ተጻዋርነትና ስለ ክርስቶስ ዝመጽእ መከራ ክንቅበል ንዝባንና የስፍሖ። ይልወጥ ውሽጥና፣ ነፍስና ይልወጥ። ጾር ክርስቶስ ንጸውር። ስለዚ እቲ ቃል ኣምላኽ ህያው እዩ፣ ይሰርሕ ድማ እዩ። ሕጂ ሓይሊ ኣለዎ። ጎይታናን መድሓኒናን የሱስ ክርስቶስ ክጽሊ ከሎ እቲ ናይ ካህን ጸሎት እውን ከምኡ ኢሉ ኣሎ። ነቶም ደቂ መዛሙርቱ በቲ ሓቂ ቀድሶም፣ ቃልካ ሓቂ እዩ። በቲ ሓቂ ቀድሶም። ይቕድስ እዩ ቃል ኣምላኽ። ይፈሊ እዩ፣ ፍልልይ ይገብር እዩ። ፈልየካ ለውጢ ይገብር እዩ። ቃልካ ሓቂ እዩ። በቲ ሓቂ ቀድሶም። ኣብ ኤፌሶን ክዛረብ ከሎ ምዕራፍ 5 ከዓ ብዛዕባ ቤተ ክርስቲያን ከመይ ገይሩ ከም ዘጽርያ ክርስቶስ ኢሉ ብቓሉ ገይሩ ብምሕጻብ ማይ ምስ ኣጽረያ፣ ብቓሉ፣ ቃሉ ከም ማይ ይሓጽብ። ቃሉ ከም ማይ ንእምሮ ንነፍሲ ይሓጽባ፣ የጽርያ። ነፍሲ ብቓል ኣምላኽ እያ ትጸሪ። ነፍሲ ብቓል ኣምላኽ እያ ትጸሪ። ነቲ ብጥቓኹም ዘሎ ነፍሲ ብቓል ኣምላኽ እያ ትጸሪ በሉ። ሎሚ ተረሓሒቕና ኢና፣ ብማዕዶ ኮይና። ነፍሲ ብቓል ኣምላኽ እያ ትጸሪ። ቃል ኣምላኽ፣ ቃል ኣምላኽ እዩ ዘጽሪ። ቃል ኣምላኽ ከምኡ እዩ ዝብለና። ክርስቶስ ብቓሉ ገይሩ ብምሕጻብ ማይ ይምስሎ ኣሎ። ብምሕጻብ ማይ ምስ ኣጽረያ። ንመን መስለኩም ከምኡ ዝብላ ዘሎ? ንማሕበሩ። ክርስቶስ ንቤተ ክርስቲያን፣ ክርስቶስ ንዓይ፣ ክርስቶስ ንዓኻ ብቓሉ ገይሩ ይሓጽበካ፣ ይሓጽበካ። ምእንቲ ቅድሳ ርስሓት ወይስ ዕጣር ወይስ ገለ ነዚ ዝመስል ዘይብላ ብዘይ መንቅብ ክብርትን ቅድስትን ማሕበር ገይሩ ምእንቲ ከቑማ ኢሉ ርእሱ በጃኣ ሃበ። ክብሪ ንኣምላኽ ይኹን። ኣሜን ዶ ክሰምዕ? ኣሜን። እዚ ቃል ኣምላኽ ዘለና ኣረኣእያ ክልወጥ ይግባእ። ኣብቲ ዝቕጽል ክንቅጽሎ ይሓይሽ፣ እቲ ግዜ ስለ ዝኸደ። እታ ድሕሪኣ ዘላ ጥቕሲ 22፣ ገበርቲ ቃል ኩኑ፣ ርእስኹም እናጠበርኩም ሰማዕቲ ጥራይ ኣይትኹኑ። ሓደ እኳ ሰማዒ ቃል ኮይኑ ገባሪ እንተዘይኮነ፣ ንሱ ነቲ ንገጽ ፍጥረቱ ብመስትያት ዝርኢ ሰብኣይ እዩ ዝመስል። ነፍሱ ይርኢ እሞ ይኸይድ፣ ብኡ ብኡ ከመይ ምዃኑ ይርስዖ። እቲ ኣብቲ ምሉእ ሕጊ፣ ንሱ ድማ ሕጊ ሓርነት ኣጸቢቑ ዝጥምትን ዝጸንዕን ግብሪ ዝገብርን እምበር ዘይርስዕ ሰማዒ፣ ንሱ ብግብሪ ብፁዕ ክኸውን እዩ። እቲ ሓምሻይ ትእዛዝ እንሪኦ ሕጂ ገበርቲ ቃል ኩኑ ዝብል እዩ። እዚ ገበርቲ ቃል ኩኑ ዝብል ዘርዚርና በብሓደ ክንትንትኖ ስለ ዝኾንና፣ ሕጂ ጀሚርናያ ኣብ መንጎ ምእንቲ ከይነቋርጽ፣ ኣብታ ትመጽእ ዘላ እንታይ ማለት ምዃኑ እናዘርዘርና ሓደ ብሓደ ክንሪኦ ኢና። ንሕጂ ግና ሰዓትና ስለ ዝኣኸለ ንጎይታ ኣመስጊንና ክንከይድ ኢና። ክብሪ ንኣምላኽ ይኹን። ኣሜን። እዚ ሎሚ ዝበለና ጎይታ ንሓዞ፣ ግርህነትና ይነጥፍእ። ግርህነትና። ሓደ ግዜ ሓደ ሰብ እንታይ ኢልኒ፣ ብኣ ገይረ ክውድእ፣ እንታይ እዩ እቲ ቃል ኣምላኽሲ፣ እዚ ልበይሲ ይተሃላለኾ ኢልኒ። ክሰምዕ ከለኹስ እቲ ቃል ኣምላኽሲ ልበይሲ ይተሃላለኾ ኢልኒ። ዘገርም እዩ። ልብኻ ምትህልላኽ ይተሃላለኽ እዩ። እንታይ ይገብር? ትርጉም ይህብ። ብግርህነት ንርእሱ ከም ዝዛረቦ ገይሩ ከም ዝሰምዕሲ ከምዚ ዶ ኸውን? ይጠራጠሮ ነቲ ቃል ኣምላኽ። ይተሃላለኾ። ከመይ ገይረ እየ ልበይ ዘይተሃላለኽ ዝገብሮ እዩ? ይተሃላለኽ። ኣምላኽ ከምዚ እዩ፣ ኣምላኽ ከምዚ እዩ ክበሃል ከሎ፣ ኣምላኽ ከምዚ ይብል ኣሎ ክብል ከሎ፣ እቲ ልቡ ግን እንታይ ይብሎ? ካልእ ይብሎ። ካልእ ይሽፍት ልቡ። ደቂ እስራኤል ከምኡ እዮም ተሸጊሮም። ይኽእል ኢልካ እናበይ ደኣ ኣሎ? ይኽእል እዩ እግዚኣብሔር ክትብል ከለኻ፣ ኣብቲ ውሽጦም እንታይ ይብሎም? እንታይ ኮሮና ቫይረስ ተሳቒና ዘለና ደኣ ገለ። ከመይ ገይሩ ደኣ እንታይ ኣበይ ኣሎ ይብሎ። ግርህነትካ፣ ግርህነት ይጠፍእ። ግርህነት ተጠፊኣ ቃል ኣምላኽ ኣብ ውሽጥኻን ኣብ ህይወትካን ኣይሰርሕን እዩ። ኣይሰርሕን። ተሃላላኺ ኣይትኹን። ተሃላላኺ ኣይትኹን። ንጳውሎስ ዝጠቐሞ፣ ረቡዕ ንምሃር ኣለና፣ ንቕጽሎ ዘለና። ንጳውሎስ ዝጠቐሞ ናብ ምድሓን ዘምጽኦ ነገር እንታይ እዩ እንተ ኢልና፣ ቅድም ተሃላላኺ ነይሩስ ኣብ መወዳእታ ግን ልቡ እንታይ ክኸውን ኢና ንሪኦ? ጎይታይ፣ እንታይ ክገብር ትደልየኒ? እንታይ ክገብር ትደልየኒ? ጎይታ፣ እንታይ ክገብር ትደልየኒ? ጎይታ ምስ ተዛረበካ ከዓ ምስማዕ። ተሃላላኺ ልቢ ንዘለኩም መንፈስ ቅዱስ ክረድኣኩም ጸልዩ። ይረድእ እዩ። ናይ ብሓቂ ደልዮም፣ ወእግዚኣብሔር ልበይ ተሃላላኺ ከይከውን፣ ልበይ ቅጥቁጥ ልቢ፣ ስቡር ልቢ፣ ቅጥቁጥ መንፈስ፣ ሕራይ ዝብል ልቢ፣ ንቓልካ ክሰምዕ ከሎ ብኣኽብሮት ዝሰምዕ ልቢ፣ ዝደልየካ ልቢ፣ ብናፍቖት ነቲ ቃልካ ዝጽበዮ። ከምቲ እታ ሹላማዊት ሰበይቲ ድምፂ ፈታውየይ፣ ድምፂ ፈታውየይ ክዛረብ ከሎ ልበይ ኣብ ውሽጠይ መኸኸ። ኣብ ውሽጢ ልብኻ ዘምክኽ ክኸውን ኣለዎ እቲ ቃል እግዚኣብሔር። እቲ ቃል እግዚኣብሔር ክዝረብ ከሎ እቲ ውሽጥኻ ስር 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 ሓጎስ ክኸውን ኣለዎ። ስለዚ ነዚ ለዊጡ ከምኡ ክገብሮ ዝኽእል ናይ እግዚኣብሔር መንፈስ ክሕግዘና፣ ጰራቅሊጦስ ፓራከሌኦ ኢልዎ ዘሎ ክድግፍ፣ ድኻም ናህና እፈልጥ ስለ ዝኾነስ እቲ መንፈስ ክድግፍ፣ ነቲ ቃል ክንቅበሎ ክድግፍ፣ ንልብና ክርስርስ ክድግፍ መንፈስ ቅዱስ ኣሎ። ኣሎ መንፈስ ቅዱስ። ነዚ ነተሃላላኺ ልብኻስ ክልውጦ መንፈስ እግዚኣብሔር ክድግፈካ ድልየት ጥራይ ይሃለኻ እሞ እግዚኣብሔር ነቲ ልብኻ ክራሽ ክገብሮ፣ ክልውጦ፣ ክቕይሮ፣ ንኣምላኽ ዘምዕ ክገብሮ ይኽእል እዩ። ይኽእል እዩ። ኣጆና፣ ኣጆና። መንፈስ ቅዱስ፣ እቲ ጰራቅሊጦስ፣ እቲ መንፈስ ቅዱስ ንሱ ምስ መፀ እንታይ ክገብረኩም እዩ? ክምህረኩም እዩ። ናብ ኩሉ ሓቂ ክመርሓኩም እዩ። ከም ትሰምዑ ክገብረኩም እዩ። ምእንታኹም ከዓ ክጽሊ እዩ። ኩሉ ዝሕግዝ መንፈስ ኣብ ማእከልና ውሽጥና ስለ ዘሎ እቲ መንፈስ ክድግፈና እሙን እዩ። ንሕና ጥራይ ንድለዮ፣ ንድለዮ። ከመይ ገይረ እሞ ክገብራ ኣይንበል። ከግብር ዝኽእል ጸጋ፣ ከግብር ዝኽእል መንፈስ ኣሎ። ሕጂ ኣብ ሓድሽ ኪዳን ዘለና ማለት እግዚኣብሔር ቅድም ኣብ ዝፋን ፍርዲ፣ ኣብ ዝፋን ሕጊ እዩ ተቐሚጡ ነይሩ። ኣብ ሓድሽ ኪዳን ክነግረና ከሎ ግን ኣምላኽ ኣብ ዝፋን ጸጋ እዩ ተቐሚጡ ዘሎ ይብለና። ኣብ ዝፋን ምሕረት እዩ ተቐሚጡ ዘሎ፣ ኣብ ዝፋን ፍርዲ ኣይኮነን። ንኽምሕረናን ክልውጠናን መንፈሱ ክህበናን እግዚኣብሔር ኣብዚ ዘመን ጸጋ ሙሉእ ነጻነት፣ ሙሉእ ምኽፋት በረኸት፣ ሙሉእ ንኹሉ ዝኸውን ናይ እግዚኣብሔር በረኸት፣ ናይ እግዚኣብሔር ጸጋ ተኸፊቱ ኣሎ፣ ፈሲሱ ኣሎ። እንቋዕ ናይ ሓድሽ ኪዳን ህዝቢ ኮንና። ኣብ ናይ ጸጋ ዘመን እንቋዕ ሃለና። ስለዚ ትረት ልቢ ከይህሉስ መንፈስ ቅዱስ ክሕግዘናስ ምሳና ኣሎ። ፈቓደኛታት ጥራይ ንኹን። ግርህነትና ይነጥፍእ። ግርህነትና እግዚኣብሔር ይባረኽ። ንኣምላኽ ከነመስግኖ ኢና። ካብ ዘለናዮ ሓፍ ኢልና ንጎይታ ኣመስጊንና ብኡ ክንውድእ ኢና። ክብሪ ንኣምላኽ። Thank you, Jesus. ሰማይ ዝፋንካ፣ ምድሪ ኸዓ መርገፂ እግርኻ ዝኾነ ህያው ኣምላኽ፣ በዛ ረፍዲ እዚኣ ነኽብረካን ነመስግነካን ኣሎና። እግዚኣብሔር ኣምላኽና፣ ለሚናካ ክትዛረበናስ ተዛሪብካና ድማ ኢኻ። ወኣምላኽ፣ ከም ሰብ ዕብራውያን ዘይኮነ፣ ንሕና ግና ጎይታ ምስቲ ዝሰማዕናዮ ቃል ንሰማማዕ ኣለና። ብእምነት ምስኡ ንሓብር ኣለና። ቃልካ ይጥቀመና፣ ቃልካ ንበረኸት ይኹነና፣ ቃልካ የስግረና፣ ቃልካ ንምልዋጥ ይኹነልና። ወዲ ኣምላኽ የሱስ ክርስቶስ፣ ተለዊጥና ክነኽብረካስ መንፈስካን ብቓልካን ለውጠና። ንኣኻ ክንመስል ኣብ ጸጽባሕ እናተለወጥና ክንከይድ ሓይልኻ ሃበና። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ይኹን። ስለ ዝነበረና ግዜ ተመስገን። ሕጂ ድማ ካብዚ ወፂእና ክንከይድ ከለና ኣብ መገድና ምሳና ኹን፣ ካብ ክፉእን ካብ ሓደጋን ሰውረና። ኣብ ቤትና ብሰላም እትወና። ቤትና ኸዓ ቤት ሓጎስ ግበሮ። ቤትና ቤት ሰላም ግበሮ። ቤትና ቤት ዕረፍቲ ግበሮ። ቤት ምጽንናዕ ግበሮ። ቤትና ቃል ኣምላኽ ዝንገረሉን ናይ ጸሎት ቤትን ግበሮ። እግዚኣብሔር መንፈስካ ዝሓደሮ ቤት፣ መላእኽትኻ ዝሰፈርዎ ቤት ይኹነልና። ብሓጎስ እናኣትወሉን እንወፃሉን ንኣኻ ነኽብረሉን ቤት ይኹነልና። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ ኣለና። ዘመንና ኩሉ ንኣኻ ንበካ። ኣብ ዘመንና ኩሉ ኸነኽብረካ እግዚኣብሔር ርድኣና። ኩሉ ክብሪ ንዓኻ። ስለ ዝሰማዕካና ተመስገን። ብሽም የሱስ ኣሜን። በረኸት ክንቅበል ኢና። ድሕሪ ፕሮግራም ናይ ደቅና ስለ ዘሎ፣ እቶም ትከታተሉ ዘለኹም ብመስመር ኣይትኸይዱ ኢኹም፣ ንደቅኹም ሒዝኩም ተኸታተልዎ እዚ ፕሮግራም። እግዚኣብሔር ይባረኽኩም። ኩላና ዳውና ልዒልና በረኸት እግዚኣብሔር ክንቅበል ኢና። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውፃእኩምን ምድቃስኩምን ምትንሳእኩምን ይሓሉ። እግዚኣብሔር ኣብ ትኸድዎ ዘበለ ኩሉ ምሳኹም ይኹን። ሞጎስ እግዚኣብሔር ኣብ ገጽኩም ይኹን። ኩሉ ግዜ እግዚኣብሔር ኣብ ልዕሌኹም ክፉት ናይ በረኸት ሰማይ ይሃብኩም። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም እንብሮ ኣለኹ። ተባረኹ፣ ምስ በረኸትኩም ኪዱ። ፕሮግራምና ወዲና ኢና። ብሰላም የራኽበና ኣብ ዝመጽእ።